الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። ትሕዝቶና ኣብቲ ናይ ክታብ ተውሒድ ጀሚርናዮ ዘለና ወይ ኣስተምህሮ ናይ ተውሒድ ኣብኡ ኢና ንቕጽል ዘለና። ኩላ ግዜ ተውሒድ ምስ ፈለጥካ፣ ነቲ ተውሒድ ዝጻረር፣ ንተውሒድ ዘፍርስ ድማ ንዕኡ ፈሊጥካን ካብኡ ክትጥንቀቕን እዩ ዘለካ ማለት እዩ። ሓደ ካብቲ ንተውሒድ ዝጻረር፣ እኳ ደኣ ኣብ ሽርኪ ወይ ድማ ኣብ ኩፍሪ ዘውድቐካ ጉዳይ ናይ ስሕር እዩ። ስሕር ኣብ እስልምና ካብቲ ዓበይቲ ሙሓረማት እዩ። ولهذا النبي صلى الله عليه وسلم اجتنبوا السبع الموبقات ኢሎም። ካብተን ሸውዓተ ሙህሊካት ዝኾና፣ መዕነውቲ መጥፋእቲ ዝኾና፣ ካብኣተን ተጠንቀቑ ኢሎም። ቀዳመይቲ الشرك بالله ኢሎም። الشرك بالله እዚ ቀንዲ ኣዕናዊ ማለት እዩ። እንታይ ማለት እዩ? ኣብ ኣዱንያ ቅሳነት ኣይሂበካን እዩ፣ ኣብ ኣኼራ ድማኒ ማለት ካብቶም ኣህሊ ናር ኢኻ ትኸውን፣ ኣብ ሽርክ ከሎ ሰብ ቶባ ከይበለ እንተ ደኣ ካብ ኣዱንያ ተፈልዩ ማለት እዩ። እሞ النبي صلى الله عليه وسلم እታ ዝዓበየት ظሉም፣ እታ ዝዓበየት ዘንቢ ሽርኪ ምስ ጠቐሱ፣ ሸውዓተ ሙቢቃት፣ ሙህሊካት፣ ኣዕነውቲ ዝኾና፣ ኣጥፋእቲ ዝኾና ኣለዋ። ቀዳመይቲ ሽርክ ምስ ዘከሩ፣ ካብተን ሸውዓተ፣ ካልኣይቲ ብቐጥታ والسحر ኢሎም። ስሕሪ ካብተን ካልኣይቲ ሙቢቃት النبي عليه الصلاة والسلام ዘኪሮሞ፣ እዚ ብሓዲስ ኣልቡኻሪ ወሙስሊም ዘሎ ማለት እዩ። ካብዚ እንታይ ኢና ንርዳእ ማለት እዩ? እዚ ስሕር እዚ ሙህሊክ እዩ፣ ኣዕናዊ ኣጥፋኢ ዝኾነ እዩ፣ ዲንካ ዘባላሽወልካ እዩ ማለት እዩ። ربنا عز وجل እውን ብዛዕባ ናይ ስሕሪ ኣመልኪቱ፣ እቶም ስሕሪ ዝገብሩ ንሳቶም ኣፍልጦ ኣለዎም። እዚ ስሕር እዚ ምስኡ ምስ ናይ ስሕር ዝተሓሓዝ ስራሕ ዝሰርሕ ሰብ ኣብ ኣኼራ ዕድል ከም ዘይብሉ ይፈልጥ እዩ። ምኽንያቱ ብሽርክን ብኩፍርን ዝተተሓዘ ስራሕ ስለ ዝኾነ። ولهذا ربنا عز وجل እንታይ ኢሉ? ولقد علموا لمن اشتراه ما له في الآخرة من خلاق، أي من نصيب። ፈልጡ እዮም፣ እዚ ሽርክ እዚ ዝገብር ኩፍሪ ገይሩ፣ ሕማቕ ተግባራት ገይሩ እዩ ኣብዚ ጉዳይ እዚ ዝበጽሕ ዘሎ። ولذلك يوم القيامة، في اليوم الآخر، ما له في الآخرة من خلاق። ከምኡ እውን ربنا عز وجل ብዛዕባ እቶም ኣይሁዳውያን ነዚ ጉዳይ እዚ ናይ ስሕር ዘካይዱ ዝነበሩ ብዛዕባኦም ክጠቅስ ከሎ፣ يؤمنون بالجبت والطاغوت ኢሉ ኣብ ሱረት ኒሳእ። الجبت ማለት السحر ማለት እዩ። ولهذا ኣብ እስልምና ከምዚ ዓይነት እዚ ናይ ስሕር ጉዳይ ድፍጽም ሰብ እንተ ደኣ ኮይኑ يقتل ኢሎም። ምኽንያቱ ዓብይ ብልሽውና፣ ዓብይ ፈተነ እዩ ዝዝርግሕ ማለት እዩ። እምበኣረይ እዚ ስሕር እዚ ምስ ናይ ተውሒድ ተተሓሒዙ ዝዝከር ዘሎ ንምንታይ እንተ ደኣ ኢልካ፣ ኣብ ገለ ገለ ኣሓዲስ ኣሎ፣ من سحر فقد أشرك ድብል፣ ስሕሪ ዝገበረ ሽርኪ ገይሩ እዩ ዝብል ኣሎ። والشرك أكبر ظلم፣ أكبر معصية ድማኒ እቲ ሽርኪ እዩ ማለት እዩ። እሞ ስሕሪ ዝገበረ ሽርኪ ገይሩ ኢሎም النبي عليه الصلاة والسلام። ولذلك እዚ ዓይነት እዚ ሰብ ተውባ ከይበለ ካብዚ ዱንያ እዚ እንተ ደኣ ተፈልዩ፣ نسأل الله السلامة والعافية፣ ዓብይ ዓብይ ሙሲባ እዩ ድጽበዮ ማለት እዩ። ولهذا النبي عليه الصلاة والسلام أنواع الشرك الأكبر፣ እቲ ሽርኪ ካብ እስልምና ደውፅእ ንዕኡ ጠቒሶም፣ ምስ ኣብኣ ከለዉ ድማ ቋሪኖም والسحر ክብሉ እንከለዉ፣ እዚ ስሕሪ እዚ ዓብይ ዓብይ ትሕቲ ሽርኪ፣ ምስ ሽርኪ በል ድቋረን ሕማቕ ተግባር ምዃኑ የረድኣና ማለት እዩ። እዚ ሽርኪ طبعا ኩላ ግዜ ስሕር ዝበሃል ኣብ ቋንቋ ናይ ዓረብ ንሓደ ነገር ብሩህ ዘይኮነ፣ ግልጺ ዘይኮነ፣ ሕውስውስ ዝበለ ነገር፣ እቲ ሚስጥሩ ክትፈልጦ ዘይትኽእል ነገር ስሕሪ ይበሃል ማለት እዩ። ولذلك እዞም ሰሓራ እውን መብዛሕትኡ ግዜ እዞም ስሕሪ ዝገብሩ እውን መብዛሕትኡ ግዜ ኣብ ምንታይ ይፍጽምዎ እንተ ደኣ ኢልካ፣ ኣብ ጸላም ናይ ለይቲ ማለት እዩ። ወሊሃዛ እምበኣረይ እዚ ስሕር እዚ ድተሓሓዝ ስለ ዝኾነ ምስ ናይ ሽርኪ ኣብዚ ናይ ኪታብ ተውሒድ ኩላ ግዜ ይዝክርዎ ዑለማእ ማለት እዮም። ወሊሃዛ እንታይ ይብሉ? ሩቃ ወዓዛኢም ወዑቀድ ዩንፈሱ ፊሃ ፈየኩኑ ስሕራ። ሩቃ እዩ ማለት ድዛረብዎ ነገር ኣሎ፣ ሃተምተም ድብልዎ። ከምኡ ዑቀድ ድቆጻጽርዎ ነገር ኣሎ። ከምኡ እውን ዩንፈስ ኣብኡ ድማ ትፍቱፍ ድብልሉ ነገር ኣሎ። ብኸምዚ እንዳገበሩ ድሰርሕዎ እዮም ማለት እዮም። እዚ ስሕር እዚ ዩዲር ኣው ሙዲር እዩ፣ ጉድኣት ደውርድ እዩ ማለት እዩ ሓቂቀተን። ወዩምሪድ ሓቂቀተን፣ ብሓቂ ድማ ንሰብ የሕምም እዩ ማለት እዩ። በል ወየቅቱል፣ ኣብ ሞት እውን የብጽሕ እዩ እዚ ስሕር እዚ ማለት እዩ። እዚ ስሕር እዚ ኣብ ሞት እውን ዘብጽሕ ስለ ዝኾነ፣ ሓቅነት ዘለዎ ክውን ስለ ዝኾነ እዩ ድማኒ ኣብ ኪታብ ከምኡ ድማኒ ኣብ ሱና ተዘኪሩ ዘሎ ማለት እዩ። ወሊሃዛ እዚ ስሕር እዚ ትፍቱፍ እንዳበሉ እንዳቋጸሩ ስለ ዝሰርሕዎ እዮም ድማ ረቡና ዓዘ ወጀል ክትዕቆብ እንከለኻ ናብ ረቢ ኣዕቁበኒ ክትብል እንከለኻ ወሚን ሸሪ ነፋሳቲ ፊል ዑቀድ ንብል ማለት እዩ። ካብቶም ሸረኛታት ዝኾኑ ኣለዚነ የንፉሱነ ፊል ዑቀድ እንዳቋጸሩ ትፍቱፍ ድብሉ ዝኾኑ ካብኣቶም ያ ረብ ሓልወና ኢልካ እዛ ኣብ ሱረት ልፈለቅ ንቐርኣ ዘለና ነዚ ዘመልከተት እያ ማለት እዩ። ወሊሃዛ እዛ ሱረት ልፈለቅ፣ ቁል ኣዑዙ ብረቢ ናስ ኩላ ግዜ ድቐርእ ተኾይኑ ሰሓርቲ ኣይጎድእዎን እዮም ማለት እዩ። ከምኡ እውን እዚ ስሕር እዚ ሓቅነት ስለ ዘለዎ ኣይሁዳውያን ክጎድኡ ኩላ ግዜ ነቲ ኸይር ዝደሊ ሰብ ክጎድኡ ስለ ዝደልዩ ንነቢይና ሙሓመድ ዓለይሂ ሰላቱ ወሰላም እውን በዚ ስሕር እዚ ገይሮም ፈቲኖምሎም ማለት እዮም። ወሊሃዛ ነቢ ዓለይሂ ሰላቱ ወሰላም ሱሕር ሳሒሮሞ ኣይሁዳውያን ማለት እዮም። ላኪን ነቢ ዓለይሂ ሰላቱ ወሰላም ብርቱዕ ብርቱዕ ዝኾነ እቲ ኣሎ ዝተባሃለ ኩሉ ምስ ገበሩሎም ሓደ ነገር ሰሪሖሞ ከለዉ ከም ደይሰርሕዎ ኮይኑ ይረኣዮም ነይሩ፣ ደይሰርሕዎ ድማ ዝሰርሕዎ ኮይኑ ይረኣዮም ነይሩ። ክሳብ ጅብሪል መጺኡ ንረሱል ዓለይሂ ሰላቱ ወሰላም ዝነግሮምን ከምኡ ድማኒ እቲ ሩቅያ እቲ መከላኸሊ ዘውርደሎምን ማለት ኮይኑ። ወሊሃዛ ስሕር ዓብይ ኣበር ዓብይ ጠንቂ እዩ። ካብኡ ኣስላማይ ርሑቕ እዩ ክኸውን ደለዎ። ወላሁ ዓዘ ወጀል ብዛዕባ እቶም ሰሓርቲ ኣመልኪቱ እንታይ ኢሉ? ወተበዑ ማ ተትሉ ሸያጢኑ ዓላ ሙልኪ ስሌማን። እቶም ሸያጢን ናይ መን እዮም ዝኽተሉ እንተ ደኣ ኢልካ፣ ሰይድና ስሌማን ዓለይሂ ሰላም ነቲ ስሕር ዝገብርዎ ዝነበሩ ንኹሉ ኣምጽዎ ኢሉ ኣገዲዱ ኣኪቡ ኣብ ትሕቲ መሬት ቀቢርዎ ነይሩ። ኣብቲ ግዜ እቲ ይቆጻጸርዎም ነይሮም ሰይድና ስሌማን። እሞ ሰይድና ስሌማን ካብዚ ዱንያ እዚ ምስ ተለዓሉ ብድሕሪኡ እቲ ዝጥቀምሉ ዝነበሩ እቶም ሰሓርቲ መሊሶም ክምለስዎ ጀሚሮም ማለት እዮም። ወሊሃዛ ወማ ከፈረ ሱለይማኑ ወላኪነ ሸያጢነ ከፈሩ ዩዓሊሙነ ናሰ ሲሕራ ኢሉ ረቡና ዓዘ ወጀል። ጠይብ፣ ወተዓሉም ኣሲሕር ወፋህሙሁ ከይፈ የኩን? እዚ ስሕሪ ሓደ ሰብ እንተ ደኣ ክምሃር እየ፣ ክፈልጦ እየ እንተ ደኣ ኢሉ፣ እንታይ ኢና ንብሎ ማለት እዩ? እዚ ጉዳይ እዚ ኣስለን ብሽርክን ብኩፍርን ዝተመሃዘ ስለ ዝኾነ ናብኡ ገጽካ ክትቀርብ የብልካን ማለት እዩ። ሊኣኑ ኣብ ስሕር ዝኣትዉ ሰባት ወልዕያዙ ቢላህ ኣወል ስራሓት ዝሰርሕዎ ብረቢ ስብሓን ወተዓላ እዮም ዝከፍሩ ማለት እዮም። ወሊሃዛ ስሕሪ እወ ክልተ ዓይነት ኣሎ። ገሊኡ ኣሎ እቶም ከቢድ ዝኾነ፣ ነስኣሉላህ ሰላመተ ወልዓፍያ፣ ምስ ሸያጢን ምስ ኣጅናን ኮይኖም ኩፍር ብረቢ ገይሮም፣ ኩፍር ብልኣንብያ፣ ኩፍር ብልቁርኣን ገይሮም ዝሰርሕዎ፣ እዚ ዓይነት እዚ ዝተምሃረ ሰብ ኣብኡ ዝኣተወ፣ እዚ ካብ እስልምና ይወጽእ ማለት እዩ። ፈሁወ ሽርኩን ኣክበር። ወሚንሁ ገለ ድማ ኣሎ ድማ ማ የኩኑ ቢልኣድውያ፣ ገለ ገለ ቆጽልታትን ከምኡ ድማ ትኪ እንዳዓጠኑን ድገብርዎ ኣሎ። ፈሃዛ ፊስቁን ወሙሓረም፣ እዚ ፍሱቅ፣ ኹሩጅ ዓን ሸሪዓት ልእስላም፣ ከምኡ ድማ ሙሓረም እዩ። ወላ እኮ ከፊሩ እዩ ተደይበልናዮ፣ ኣብ ዓቢ ዓቢ ዘንቢ እዩ ወዲቑ ደሎ ማለት እዩ። ወሊሃዛ እዚ ስሕር እዚ ጉድኣቱን ዕብየቱን ከቢድ ስለ ዝኾነ፣ ኩላ ግዜ ምስቲ ሽርክ ተተሓሒዙ ኣብ ክታብ ናይ ተውሒድ ይጥቀስ ማለት እዩ። ወሊሃዛ ነቢ ዓለይሂ ሰላቱ ወሰላም እጅተኒቡ ኣሰብዕ ልሙቢቃት ክብሉ ከለዉ፣ ካብተን ሸውዓተ ሙህሊካት ኣጥፋእቲ ዝኾና ካብኣተን ተጠንቀቑ ኢኹም ክብሉ ከለዉ፣ ምስኣ ተሓሒዞም ሙባሸረተን ምስታ ሽርክ ቀዳመይቲ ምስ ዘከሩ እንታይ ዘኪሮምልና? ኣስሕር ዘኪሮም ማለት እዮም። ወሊዛሊክ ጃብር ረዲየላሁ ዓንሁ ወኣርዳህ እንታይ ይብል? ኣጠዋቂት ኩሃን እዮም ኢሉ። እዞም ዩእሚኑና ቢልጅብቲ ወጣቁት ኢሉና ደሎ ረቡና ዓዘ ወጀል፣ እዚኣቶም ሰሓራ እዮም። ኩሃን ካነ የንዚሉ ዓለይሂም ሸይጣን ፊ ኩሊ ሓይን ዋሕድ፣ ኣብ ኩሉ ቦታታት ሸያጢን ይወርድዎም፣ ምስኣቶም ድማ ካብቲ ዝምህርዎም፣ ነስኣሉላህ ሰላመተ ወልዓፍያ፣ ካብኡ እንዳተምሃሩ ድማ ንሰባት ይጎድኡ ነይሮም ማለት እዮም። ወሊሃዛ ጅንዱብ ረዲየላሁ ዓንሁ መርፉዓን ኢለ ነቢይ ሰለላሁ ዓለይሂ ወሰለም ኢሎም፣ ሓዱ ሳሕር ደርቡሁ ብሰይፍ፣ ናይ ስሕሪ ዝገብር ሰብ፣ ኣብ ስሕሪ ዝወደቐ ሰብ፣ እዚ ናቱ መቕጻዕቱ ኣብ ኣዱንያ ክቕተል ኣለዎ ኢሎም። ምኽንያቱ ወላ እኮ ቶባ ኢለ እየ እንተበለካ ክትኣምኖ ኣይትኽእልን ኢኻ ማለት እዩ። ምኽንያቱ ነስኣሉላህ ሰላመተ ወልዓፍያ፣ ኢላ ረብል ዓለሚን ቁዋ ዝሃቦም፣ ረብል ዓለሚን ያዕኒ ዝደገፎም፣ ካብቲ ጉዳይቲ ክወፁ ክላቐቑ ተዘይክኢሎም፣ ድበዝሕ ኣብቲ ጉዳይቲ እንተ ደኣ ኣትዩ ንድሕሪት ንኽምለስ ይኸብዶ እዩ ማለት እዩ። ወሊሃዛ ኣብ ሰሒሕ ኣልቡኻሪ ዓን ቡጃላ ቃል ከተበ ዑመር እብን ኣልኸጣብ፣ ሰይድና ዑመር እብን ኣልኸጣብ ረዲየላሁ ዓንሁ ጽሒፎም ናብ ኣምሳር፣ ናብቲ ዝገዝእዎ ዝነበሩ ቦታታት ኩሉ፣ ኣን ይቕትሉ ኩለ ሳሒርን ወሳሒራ ኢሎም። ኩሉ ስሕር ዝገብር፣ ስሕሪ ትገብር ዝኾነት ቅተልዎም ኢኹም ኢሎም። ምኽንያቱ ኩላ ግዜ እዚኣቶም ብልሽውና ዝዝርግሑ ብዙሕ ፈሳድ ስለ ዘለዎ ማለት እዩ። ወሊሃዛ ናይ እዚ ስሕር እዚ ጉድኣቱን ከምኡ ድማ ከቢድ ስለ ዝኾነ ናቱ ኣብ ኣዱንያ እንታይ እዩ ዘለዎ እንተ ኢልካ፣ ኣብ ኣዱንያ ወላ እኮ እንተተቐተለ፣ ብፍላይ ድማ ምስ ሽርኪ፣ ከምኡ ድማ ምስ ኣጅናን፣ ከምኡ ድማ ሕማቕ ተግባራት ዝገብርዎ ዝነበሩ፣ እዚ ካብ እስልምና የውፅኦም ኣሎ ማለት እዩ። ወሊዛሊክ ኣስላማይ ኩላ ግዜ ካብዚ ጉዳይ እዚ ክርሕቕ እዩ ዘለዎ ማለት እዩ። ኩላ ግዜ እዚ ዓይነት እዚ ክትሰምዕ እንከለኻ ናይ ሰሓርቲ ጉድኣቶም እውን ድማ ነዚ ጉድኣት ናታቶም ወላ እኮ ድገበሩ እንተገበሩ ድማ ክጎድኣካ ኣይክእልን እዩ፣ ኢላ በቲ ረቢ ዝኸተቦ ተዘይኮይኑ። ስለዚ ፍርሒ እውን ከሕድር የብሉን፣ ሰብ ክግደሰሉ እውን የብሉን። ኩላ ግዜ እንታይ ክገብር ዘለዎ ማለት እዩ? ተሓሱን ክገብር ኣለዎ ማለት እዩ። እንታይ እዩ? እንተ ደኣ ቁል ኣዑዙ ቢረቢ ልፈለቅ፣ ቁል ኣዑዙ ቢረቢ ናስ፣ ከምኡ እውን ኣየቱል ኩርሲ ወቁል ሁወ ላሁ ኣሓድ እንተ ደኣ ትቐርእ ኮይንካ፣ ስሕር ይኹን ሸይጣን ይኹን ደረር ከምጽኣልካ ኣይክእልን እዩ ማለት እዩ። ኢላ ማ ቀደረሁ ላሁ ዓዘ ወጀል። ወሊሃዛ ሰብ እንታይ ክገብር ኣለዎ? ተሓሱን ክገብር ኣለዎ፣ መከላኸሊ ክገብር ኣለዎ። ካብ ምንታይ? ካብዚ ዓይነት እዚ ናይዞም ሕማቕ ዝገብሩ፣ ኹብት ዝገብሩ ክድሕን ማለት እዩ። ኩላ ግዜ ድማ ከምቲ ኣነቢ ዓለይሂ ሰላቱ ወሰላም ንስድረኦም ከምኡ ድማ ንደቆም ሩቅያ ዝገብሩሎም ዝነበሩ፣ ከምኡ ትገብር እንተ ደኣ ኮይንካ ፍርሕን ዝኾነ ይኹን ሻቕላን ክህልወካ የብሉን ማለት እዩ። እንታይ ደኣ እዚ ኩነታት እዚ፣ ነስኣሉላህ ሰላመተ ወልዓፍያ፣ ኣብ ስሕር ዝወድቕ ሰብ፣ ብስሕር ተዓሙል ዝገብር ሰብ፣ ንዕኡ ግን ክንገሮ ኣለዎ፣ ክጥንቀቕ ኣለዎ። እዚ ጉዳይ እዚ ወላ እኮ ኣብ ኣዱንያ ቁሩብ ረብሓታት ጥቕምታት እንተረኸበሉ፣ ጽባሕ ንጎ ግን ኣብ የውም ኣልቅያማ ያኒ ዕድል የብሉን፣ ነሲብ የብሉን ንጀና ንኽኣቱ ማለት እዩ። ወሊሃዛ ረቡና ዓዘ ወጀል ወለቀድ ዓሊሙ ኢሉ ለመን ሽተራሁ ማ ለሁ ፊ ልኣኺረቲ ሚን ኸላቅ። የውም ኣልቅያማ ክኸውን ከሎ ዕድል የብሉን፣ ነሲብ የብሉን ናይ ጀና ኢሉ ማለት እዩ። ኢዘን ካብዚ ናይ ስሕር እዚ ኣብ ሱረት ኣልበቀራ ኣብ ሱረት ኒሳእ ዝረኣናዮ እተን ኣያት መፂአን ዘለዋ እንታይ እዩ ዘረድኣና? ስሕር ዝገብር ሰብ ኣብ ሽርኪ ኣብ ኩፍሪ ከም ዝወድቕ ማለት እዩ። ካብዚ ጉዳይ እዚ ድማ ክንጥንቀቕ ይግብኣና። ወነስኣሉ ላህ ዓዘ ወጀል ቢመኒህ ወከረሚሂ ኣን ይወፍቀ ልጀሚዕ። ወሰለ ላሁ ወሰለመ ዓላ ነቢይና ሙሐመድ።